معراف عسران شدشتان أعريخ سبت قربك سقبل زبل تحوت دمسي نمحارن أسراتن وطرم أفكسو هيوت زرع اللهم أوادي إسياسيو درو نتوم كالوت أما حديروس مانه زبل دمسي سلاس سمعه سقمت تاتو أقلتفو جمر زبل تزاز نخب كتفيلو أتسويه منه لو كمله النبلت وتهدر أب إجرتها نفاريت بملصح بسجروم تطوبله بتحتها نفاريت بزنبره كفات يوم زرعي ينيرم حجي مرت غليخة بلا إسياس بعزي تحت تمسي محاري أربجو بومبا خلي سوى ينيرو نتي بومباتات زحزلو أسراتن نيسياسن هفا أربجي كجلبوبهم بإيدو رحقبلو زبل ملكت قبر اللهم وتهدر عيسق كبل عيدفيروخ سقروم أب إقرتها نفاريت كوينون نعنني قلو محاري أربجي الناس أسره نبتو وتهدر زي كونس نبتها نفاريت أمنتا خمز حمما أقدمو فليت وصنحيو رؤسو نبتا أمنكو بسقلا أربجيو بمقنان قعتها صحبه فلاميت عوتنا يبخر سرحيت كوماندون زخونت بمبقاء أبتقندي موتر نفاريت رقعا تا نفاريت مستهرمت مجمرتا صعدا زمسل تكي أوصات صنحيلو جن برتع نبلبال حوين العلي بقبله معلتو صوعتو مانه كبل صنح وتهدر كا أب إقرتا نفاريت سطحو مسقا ندده بتا فلاميت بومبا ناي بسرات دمصي تقالحه نبلبال شق عوت دمانا بسماي عرقه لك ساعات 11:45 قداميت تخسيناي 0 ساعات مقالو تحبر سلازنبرت ممدبوم حيزوم صنحو كماندو بحنساب مريت حوخ عولا برهان نايتا مجمرتا زنددت نفاريت صلمات قاليهو تارجيت كوماندو امنت صار سلاز حجزه كم صغابا زرابع اندرو نام نفاس بزدارق قلطافه توناچفو دغم سلس زبل سمعيتاتهم ناقت صله خيدو ابكال ايتات بومباتاتهم ونچفو معرفو نفرت سنبل بدمص انبارعن نحزب اسمران كبابيان بانكرو طمتوني بلتهم أب جماجم رحنو خينهم زكتاتلو زنبرو قبطان زمرحم كوماندون وفياتن أب قبو ورع زنبرو بعلود إفرمن بتدمس انبارعن مجمار نايتي بهانك أو تاز بيوو زنبرو سرعيد تبصروا أنا قد داسي ملقتوني خط حلالف أسمعك الله ملسي ودبره دكي جمي رومان سلزخنو بعل أفرو سرحم لمجمار كقرارو بنقرم أتيوم جمي رومان وطيروس الحس معيت دقيمو حتى تاقددو بقى يقابص اونيم زلو تقالات إفكات رحكم قبر كويس ترديك الله ودبره كم تستبهلو نبع الأفرو ملقتو أتحلالفه دلوات كم زخونو قبرهم اتخلو خخون بصمونا زكتاتل زنبره ودي افرم كا قداماي معراف نايت مدب بمسلاطو برتو حغوس تسمعو رزين صقط زلو عوت كونو 16 كوماندون وفياتن اوشت سلازلو ابت خبابي زنبره حيل صلاعي زحزون دچبطون طفو ابت مزناقي ادراش بب عينتو مستتات كچلطو صلحن بسخران امناز تخالون مرحت نفرتي اتبرتع تخسين زنبرو ادراشان نقانيقو بتروتات مسانقع مريت وحطنا يلوم لمنوا كسات طرمز حنيقم ومبري دمسسال كبلو خمزيم سيو بتدحراي تخست قنوتات رعيدهم ملقس جمرو كالايو مكلا خلطيت درعي خمزلو حده نابحق فتخالق تشغوطه نتدمصتات سمعو حلفت خا كم زهازي سمعو ابزز نبرو تشغيطو ماصقطو تخسي كاب دجمر دحر 2 دقيق 50 لقا ومبديوچ ايروبلانوچ ياقاطلو نو زبل دمصي بمبراقاوي ጫፍ ተሰምዐ ምስቲ ዘረባኡ خا ካብቲ በወገን ምብራቅ ዝነበረ መዛግብ ጸላኢ ናይ ዶሽካን ክልተ አፉን ተቃውሞታት ተተኮሰ ኣብቲ ጥቃ ኮማንዶ ንሸነኽ ሰሜን ዝነበረ ገዛ خا ቴሌፎን ጭርክ ትብል ተሰምዐት بزي كازي كابت خبابي غاز مسل نجر نابتوم كوماندو غصفوف بله تهونه كلو تي بصلا استغبره فتنتات نتحيالن رسولن متقعتي كعقت لاي نبرن
እቶም ዶሽካን ክልተ ኣፉን ዝትኩሱ ዝነበሩ ወታደራት ነትባርዕ የግድድዎ ምህላዎም ስለ ዝተረድኡ ቀልጢፎም ኣቋረጽዎ ኮማንዶ ኸኣ ተሓምበልኦም ቀጸሉ ኣብ መንጎቶም ኮማንዶ ኣዛዝን ተኣዛዝን ኣይነበረን ኣብ ከምዚ ዝበለ ቅልጣፌ ብከምዚ ዝመሰለ ምውሃድ መጥቃዕቶም ከሳልጡ ምኽኣሎም ዘየስደምም ኣይኮነን ላዕለዋይ ሹፋን ናይተን ነፈርቲ ሓጺን ዘይኮነስ ኣሉሚኒየም እዩ ዝብል ወሬ ይሰምዑ ብምንባሮም ዝተኮስዎ ቦምባታት ተጋጭው ከይምለሶም ከይሰግኡ ተተጸጊዖም ሰጎድወን ማዓንጣ ብዝብል ሳጓ ዝፍለጥ ኣይነ ዓለምና ኣብነት ካብ ኩቱር ህርፋን ዝተላዕለ በአርቢጂ ታሪመን ቃልቃል ክብላ እናራአን ብድሕሪአን ተጠዊው በተማዓኮረን ቦምባኢድ ይርግሩገለን ነበረ እቲ መጥቃዕቲ ሰባት ከገብርዎ ይኽእልዮም ኢልካ ንኽተኣምኖ ብዘሸግር ተኣምራዊ ቅልጣፌ እዩ ይካየድ ነይሩ ኮማንዶ ናብ ፍሉይ ፍጥረት ተቐይሮም ነይሮም ክበሃል ይከኣል ሚጋት ኣቃጺሎም ናብቲ ሄሊኮፕተራት ዝነበሮ ቦታ ክብገሱን ከለዉ ብሓደ ብጻዮም መስደመም ዝኾነ ምንቅስቃሳት ተራእየ ንሳቶም ንቅድሚት ናብ ሄሊኮፕተራት እናኸዱ ከለዉ ንሱ ንድሕሪት ናብተን ዝነዳ ዝነበራ ሚጋት ክምለስ ደለየ ናበይ ደሊኻ ቅሱን ሓተቶ ኢሳያስ ምግራም ዘይነደደት ሚግ ተሪፋላ እናበለ መንገዱ ቀጸለ ኣርብጅኡ ኣጻዊዱ እዩ ንዓይ ኣኸ ዝያዳ ባህላልታ ተኸቢባን ከላ ከመይ ኢላ ክትድዕን መለሰ መሐሪ ኣብ ጎድኒ ኢሳያስ ጠጠው ኢሉ እቶም ካልኦትን ምምላሱ ናብ ሓደጋ ምቅላዕ እምበር ፋይዳ ዘለዎ ከም ዘይኮነ ነገርዎ ንሱ ግን ፈንጺግዎም ተመልሰሞ ናብቲ ብባርዕ ዝፈናጨል ዝነበረ ቦምባታትን ሓፃውንን ተጸግዐ ነታ ነፋሪት ኣብ ጥርጣሬ ካብ ዝገድፋ ለኪምዋ ክስዋዕ መረጸ ደሙ እናፈልሐ ኣርብጅኡ ኣነጻጽረ ዓይኑ ጸቂጡ ቃዕታ ብምስሓብ ሓንቲ ቦምባ ሰደደ ከም ዝጨመታ ባህላልታ ምሰረጋገጸ ኸኣ ብሰላም ናብ ብጾቱ ኣምርሐ ቅልጣፌ ናይት ስርሒት ተኣምር ዝኾነና እምበኣር ኣሚጋት ዋፊሮም ዝነበሩ ነተን ብጽሒቶም 18 ነፈርቲ ኣብ ውሽጢ 8 ደቂቕ ናብ ሓሙኽሽቲ ቀይሮም ናብቶም ሄሊኮፕተራት ዘንድዱ ብጾቶም ምስተጸምበሩ ኣብ ሄሊኮፕተራት ተመደቡ ኮማንዶውን 6 ሄሊኮፕተራት ተሰሪዐን የንጸኒሐናኦም ቦምባታት አርቢጂ ምስ ደቅደቁለን ልክዕ ከምቲ በመብራቅ ዘጋጠመ ብሸነኽ ዓዲ ጓዕዳድ ካብ ዝነበረ ዕርዝ ጸላኡን ተቃውሞታት ተተኪሶም እዩ ናይ ረሻሽ ጠያይት ዘኒቦም እዩ የግዳ ሞት ዝበሃር ረሲዖም ከም ኢራብና ዘለሉ ዕማሞም የሳልጡ ስለ ዝነበሩ ፈዕራ ኣይሞቱሉን ኩላቶም ሓንቲ ሙሉእ ሓሳብ ይደጋግሙ ነበሩ ሽዑ ካብ ናይ ኩላቶም ናይ ጸጋይ ድምጽ በሪኹ ይስማዕ ነበረ ናንደድና እንተነደድና እሞ ዝዓበየ ዓወት ኣሉ እቲ ስርሒት ምርቃን ጸሎትን ህዝቢ ኤርትራ ዘጽለሎ እዩ ነይሩ ክበሃል ይከኣል ካብ ኩሉ ትባርዕን ዝፈናጨል ዝነበረ ቦምባታትን ዋላ ሓደ እኳ ዘይምትንካፉ ብተኣምር ክግለጽ ዝከኣል እዩ 13 ነፍሲ ኣብ ማእከል ነበልባል ፍሉይ መከላኸሊ ከም ዝለበሱ ብዘይ ጉድኣት ይሕምብሱ ነበሩ ዋላ ሓንቲ ካብ ቦምባታቶምን ካብ ጥቕሚ ወጻኢ ኣይኮነትን ኣብቶም ሄሊኮፕተራት ዘቃጽሉ ዝነበሩ ኮማንዶ ነዚ ሓቂ ዝተብርህ ፍጻሜ ተራእያ ነበረት ጸጋይ ዝተኮሳ ቦምባ አርቢጂ ነታ ሄሊኮፕተር ስሒታ ኸይዳ ዋይ ኣነ ኢሉ ንሱ ብሕርቃን ክነቱግ ደለየ ከደራይ መልክዑ ሕፅር ዝበለ ድልድል እዩ ብ1956 ካብ ሓረስቶት ኣብ ሽከቲ ተወሊዱ ኣብ ታሕሳስ 1977 ከዓ ብዝሓደሮ ሃገራዊ ስምዒት ናብ ህዝባዊ ግንባር ሓርነት ኤርትራ ተሰሊፉ ኣብ ብርጌድ 7 ተዋጋኢ ሰራዊት ከገልግል ድሕሪ ምጽናሕ ድማ ናብ ኮማንዶ ከም ዝሰጋገር ኮይኑ ቦምባይ ብላሽ ጠፊኣ ማለት እዩ ኢሉ ጸጋይ ብኻልእቲ ቦምባ ክከሓስ ናብ አርብጅኡ ሰኳዓ ብሮቱ ናብ መንኩቡ ሰቂሉ ዕላምኡን ክጭምት ቁሊሕ እንተበለግን ወያ ስሒታ ዝበላ ቦምባ ዘይሓሰቦ ብስራት ነገረቶ ሄሊኮፕተር ስሒታ ናብ መኻዚኖ ኣጽዋር ስለ ዝኣተወት እቲ ከባቢ ናብ ባርዕ ተቐይሩ ተወሳኺ ጣቅዒት ንዕሙር ጓይላ ሰንበል ድማ ኮይኑ ጸጋይ ፍሽኽ እናበለ እሰደዳ ካልእቲ ቦምባ ከዓ ኣብታ ቀዲሙ ሰሓታ ሄሊኮፕተር ዓለበት ኣብ ከባቢ መርሓኖን ካልእ ቦታታትን ዓሪዶም ዝነበሩ ሓለፍትን ተራ ተጋደልትን ብሓጎስን ጭንቀትን ተወጢሮም ነበሩ ናብ ሰማይ ዝዓረገ ብርሃን ሰንበልን ንጎድጓዳዊ ድምፅን ዓወት ስለ ዘበሰሮም ክሕጎሱ ከለዉ በቲ ካልእ መዳይ ከዓ ከመይ ኮን ይህሉ እንታይ ጉድኣት ኮን ወሪድዎም ይኸውን ዝብል ሻቁሎት ኣኽብዶም ሓቆኖም
حقيو ናይ موصع تقولهم أزي صبيب كم زخوننا فلطيهم ما فانيمهم ግና كل ግዜ ትምኒት ኣሎ ሰናይ ትምኒት ንብጾትካ ውድቀት ንጸላእትኻ ሚጋትን ሄሊኮፕተራትን ዘንደዱ ትሽዓተ ኮማንዶ ዕማሞም ብጽፈት ስለ ዝወድኡ ናብታ መተኣኻኸቢት ቦታ ኸዱ ናብ አንቴኖብ ኒን ተመዲቦም ዝነበሩ ሰመረን ወልደ ማርያምን ኣብ ጥቃት ናይ ቆጽራ ቦታ ስለ ዝነበሩ ነተን ክልተ ብጽሒቶም ድሮ ኣቃቢጾምሲ ነቲ ከባቢ ክሕሉ እዮም ጸኒሖም بدمر 11 ኮማንዶ ተኣኻኺቦም ማለት እዩ ሰዓት 11:45 መጥቃዕቲ ጀሚሮም ፍርቅ ለይትን 3 ደቂቕን ኣብቲ ቦታ ከተኣኻኸቡ ብምቕኣሎም ስርሒት ሰንበል ብስሉጥነቱ መወዳድርቲ ዘይብሉ ኾነ ዝተመደባሎም ነፈርቲ ኣብ ውሽጢ 18 ደቂቕ ናብ ሓሙኽቲ ቀይሮምን ግና ትብል ቃል ኣፍራሲትያ ክልተ ኮማንዶ ናብቲ ናይ ቆጸራ ቦታ ይመጹን ክልተ ናይ መጓዓዝያ ነፈርትን ናይ ነዳዲ ቦታ ሸልን ንኸቃጽሉ ዝኸዱ ኣርኣያን ይሕደጎን እዮም እቲ ቦታ ካብቲ ናይ ካልኦት ፍንትት ዝበለ ብምንባሩ ሃለዋቶም ክተረጋገጽ ዘጸግም እዩ ዋ እቲ ስራሕ ከም ዝተዓወትሉ ዘርኢ ባርዕ ግን እንሆለ ዳሜራ መሲሉ በለ ኢሳያስ ግንባሩ ኣሲሩ ናብቲ ቦታ እናቋመተ ቀዲሞምና ዶዳ ሓሊፎም ኮይኖ ጮራ ተስፋት ብዘረባ ለገሰ ኣብ ጥቁ ጸንሐስለ ደርደር በዝጥቃና እንተ ዝሓልፉካ ሰማዕናዮም ምናልባት ተደናጊሮም በኻልእ እንተኸይዶም መንበር ኢሉ ጽኑዕ ምክትታል ክገብሩ ምጽንሖም ዝሕብር መግለጽ ሓበ ወልደ ማርያም ንኽልተ ደቂቕ ተጸቢሞም ፍርቅ ለይትን 5 ደቂቕን ኮይኑ ካመይ ሓባር ዝተተኮሰ ቦምባታት ከቢድ ብረት ብጾቶም ከኣ ልክ ኣብታ ሰዓትኣ ኣብ ልዕሊ ሰንበል ክዓልብ ጀመረ ዓላማ ናይቲ ደብዳብ ከቢድ ብረት ኣቃልቦ ጸላኢ ንምቕያር እዩ ዝነበረ ኣብ ጥቃትን ነፈርቲ ዝነበሩ ወታደራት እኳ ተጋደልቲ ከም ዘንደድወን ዕርዮም እንተፈለጡ ቶም ርሕቕ ኢሉ ኣብ ዝነበረ ዕርድታት ዝነበሩ ግን ጋኒው ኣትይዎም ናይ ረሻሻት ተቃውሞ ክገብሩ ፈቲኖም ቀልጢፎም ምቁራጾም ንርእሱ ሓደ ኣብነት እዩ ደብዳብ ከቢድ ብረት ካብ ዓላም ጀመረ ከዓ ናብኡ ከም ዘድህቡ ዝተረጋገጸ እዩ ተጋደልቲ ከም ዘንደድወን ተፈሊጦም ንኹሉ መስለኺ ክኸውን ይኽእል ኢሎም ዝሓሰቡ ቦታታት ክዓጽውዎ እዮም ብርግጽ ከዓ ደብዳብ ከቢድ ብረት እንተዘይካየድ ኣቓልቦ ጸላኢ ናብ ምዕጻው ቦታታት መድሃበ ደብዳብ ከቢድ ብረት ምስ ጀመረ መባዕ በኹር ስርሒት ዝኾኑ ኮማንዶ ሓጎሶም ክውስኽ ጀመረ ነቲ ኸካይድዎ ጽንሑ ዕምር ጓይላ ድምፁ ከም ዘይቋርጽ ስለ ዝገበሮ ቀዳመይቲ ቦምባ ካብቲ መብረር ቦታ ቁሩብ ድሕሪ ኢላ ወዲቓ ድሕሪኡ ግን ኣብ ማእከል ትቐንዲ ዒላማን ኣብ ጥቃቶም ኮማንዶን ክዓልብ ጀሚሩ ንበገስ ካብዚ ንላዕሊ ምጽባይ ትርጉም የብሉን ኢሉ ኢሳያስ መሪሕዎም ነቐለ ምጥፋእ ናይቶም ክልተ ኮማንዶ ንድሕሪት ገጾም ይግበሮ እምበር እቶም 11 ነዊሕ ግዜ ምጽባዮም ንኹላቶም ናብ ሓደጋ ዝእቱ ምዃኑ ስለ ዝተገንዘቡ ነቲ ሓሳብ ተቐበልዎ ቀንዲ ዒላማ ደብዳብ ከቢድ ብረትን ኣቃልቦ ጸላኢ ብምቕያር ክወጹ ከለዉ ጉልባብ ንኽገብረሎም ምዃኑ ካብ ዓላ ክብገሱን ከለዉ ተገሊጹሎም እዩ ስለ ዝኾነ ድሕሪ 2 ደቂቕ ካብታ ዝተኣኻኸቡላ ቦታ ተበገሱ ኣብ ከባቢ እቲ ነፈርቲ ዝነደዳሉ ቦታ ዝነበሩ ወታደራት ክትብሎም ዘየድፍሩ ነበሩ እንተ ብእግዚአብሔር ብዝተፈነወ ተኣምራታዊ ሓይሊ ይፍጸም ኣሎ ኢሎም ኣሚኖም እንተ ተጋደልቲኦም ስለዚ ስቕ እንተልና ኣይመጹናን እንተ ተኩስና ግን ንዓናውን ከቃቡጽና እዮም ብዝብል ሓሳብ ተዳሂሎም ኣብቲ ግዜ ስርሒት ጥይት ትበሃል ኣይተኮሱን ነቲ ኩነታት ከም ሓደ ኣደናቂ ፊልም ፈዚዞም እዮም ተዓዚቦም ብሕልፊ ነቲ ሃልሃልታ ነፈርቲ ምብራዕ ከቢድ ቦምባ ተጋደልቲ ፋሽስት ኢሎም ጽውዕዎ ምስተወሰኾ መሬት መርፍእ ክተልዕለሉ ናብ ትኽእል ደረጃ እዩ በሪህ ነይሩ ስለ ዝኾነ ሙዑታት ኮማንዶ ካብ ቦታ ናብ ቦታ ተሓንበለ ክብሉ ከለዉ ወታደራት ጸላኢ ልዕሊ ምርኣይ ክፈቕድዎምን ይኽእሉ ነይሮም ምናልባት ወታደራት ብዘይ መልሲ ተኹሲ ምጽቃጦም ክወፁ ከለዉ ክነውድቖም ንኽእል ኢና ካብ ዝብላ ተሓስባ ክኸውን ስለ ዝኽእል ድምፂ ኸይንገብር ንጠንቀቕ ኢልዎም ኢሳያስ ተፈናቲቶም ኣብ ዝተበገሱሉ ግዜ ብርሃን ናይቲ ዝተፈጥረ ባርዕ
ንዝኾነ ነገር ዘርኢ ብምንባሩ ኮማንዶ ካፕተን ሰባራት ነፈርቲ ብግስ ክብሉ ከለዉ ወታደራት ረኣይዎም መደብቶም ኮማንዶ ናብታ ክልተ ዋርድያ ኩሒልን ፍጹምን ዝገደፉላ ትርኮላታ ብምብታኽ ዝኣተውሉ ቦታ ንምብጻሕ እዩ ማነህ በለ ሓደ ወታደር ኣብ ጫፍ ናይቲ ኣብ ቅድሚኦም ዝነበረ ገዛውቲ ጸኒሑ እኛንን መለሰ ነቶም ኮማንዶ መሪሕዎም ዝኸይድ ዝነበረ ኢሳያስ ድምፁ ኣሕፍስ ኣቢሉ ኣብ ጥቃቲ ዝሓተተ ወታደር ዝነበሩ ወታደራት ከዓ እንተ ብጉርሒ እንተ ብግርህና ተዋቸው የእኛናቸው ግደፎም ናትና ወገነዮም በልዎ ጽቡቕ ኣጋጣሚ ኮማንዶ ንሓፂር ግዜ ብዘይገለ ጸገም መንገዶም ቀጸሉ ነዊሕ ከይከዱ ግን ወዮ ኣቐዲሙ ዝሓተቶም ወታደር ኣዕርዩ ስለ ዝተጠራጠረ ብድሕርቲ ዝነበሮ ገዛ ተጠውዩ ቅድሚኦም ሓለፈሞ ብረቱ ብምቕናዕ ማነህ ኢሉ ደገመሎም ቆብቃብ ዝናዓዋ ደም ኣለዎ እየን ምስለኒ ኢሉ ኢሳያስ ድምፂ ኣልቦ ሳይለንሰር ካላሽኑ ገይሩ ክዘብጦ ኣዋደደ ወታደር ተጋደልቲ ምዃኖም ፈሊጡ ይከታተሎም ምህላው ኩላቶም ተረዲእዎም ነበረ ኢሳያስ ምቅራብ ወዲኡ ብረቱ ናብቲ ወታደር ብምቕናዕ ዓይኑ ጸቂጡ ቃዕታ ክስሕብ እናተዳለወ ከሎ ግን ዝኸልፎ ኩነታት ተፈጥረ እቲ ወታደር ናብቶም ተጋደልቲ ብረቱ ኣቕኒዑ ምህላው ብድሕሪት ኮይኑ ዝተዓዘበ ዓይነ ዓለም ውዑይ ባህሪኡ ክጽመም ዕድል ስለ ዘይሃቦ ለከሞም ብዝብል ድርኺት ጥይት ክትኩስ ተገደደ ንሱ ብቅድሚት ዝነበሩ ብጾቱ ነቲ ወታደር ንምቕታል ዝገብርዎ ዝነበሩ ምቅራብ ኣይፈለጠን ቀደሞም ጥራሕ ኢሉ ኣይሰሓተን ዓይነ ዓለም ወጊእዎ ወታደር ተጠሊዑ ኣወየ ተኽስን ኣውያትን ነቶም ካልኦት ወታደራት ናብቶም ኮማንዶ ክትኩሱ ደረኾም ብኹሉ ማዕዝናት ተኽስ ተኸፍተ ኮማንዶ ከዓ ናብ ሓድሽን ጽንኩርን መድረኽ ተሰጋገሩ ዘይተጸበይዎ ግን ኣይነበረን ድሮኡ እውን ክንወፂ ኢና ዝብል ትጽቢት ኣይነበሮምን